ዝባርክንን ተኸታተልቲ መደባት ድምፂ ሓፋሽ ኤርትራ ንሕጂ ፍሉይ ትሕዝቶ ኢና ቀሪብና ልኩም ዘለና ዓዳላው መደብ ግርማይ በርሓ ሲምባ ምስ ኣርታዕትን ኣቓቢትን ኣርያን ጎይቶኦም ሰሰናዩና ተመነና ንሎሚ ካብ ጋምቢያ ባንጁል ንዝረኸብናዮ ሓበሬታ ኢና ከነካፍለኩም ሰናይ ምክትታል ክኾነልኩም ድማ ኣቐዲምና ንዝያዳ ሓበሬታ ምስ ጋምቢያ ባንጁል ከነላለየኩም እታ ሃገር ጋምቢያ ርዕሰ ከተማ ባንጁል ኣብ ምዕራብ ኣፍሪቃ ብሴኔጋል ተኸቢባ እያ ትርከብ ወላኳ ኣብ ጋምቢያ 19 ቋንቋታት ዝዝረብ እንትኾነ ቋንቋ እንግሊዝዩ ሃገራዊ ቋንቋ ብ1965 ድማ ካብ መግዛእቲ ብሪጣንያ ናጽነታ ረኺባ ድሕሪ ናይ 200 ዓመታት መግዛእቲ ማለት እዩ ስፍሓት መሬታ 11.3 ኪሎሜትር ኮይኑ እቲ 11 ሚእታዊት ማያዊ እዩ ብዝሕ ህዝባ 2.4 ሚልዮን ይበጽሕ ካብ ሃገራት ምዕራብ ኣፍሪቃ እታ ዝነኣሰት ሃገር እያ ህዝባ ኣብ ሕርሻ ምግፋፍ ዓሳን ቱሪዝምን ይዋፈር ኣብ 8 ዞባታት 43 ኣከባቢታት ዝተመቓቐለት ጋምቢያ ኣብ ትምህርቲ ክሳብ 6 ክፍሊ ጥራይ ብናጻ ዝወሃብ ኮይኑ ካብ 7ይ ክፍሊ ንላዕሊ ኣብ ዘሎ ምኽፋል ግድነት እዩ ኣብ ገጠራት ደቂ ኣንስትዮ ንትምህርቲ ምስዳድ ዳርጋ ዘይሕሰብ እዩ ዘዘርከብ ኩሉ ስለኺ መድር በሰል من يزحزرك من يغزخبر بسل زيادة حلفي بتصحيون من عرقي بعلخي تزارب مسل زخبركم سمعتنا مبل 81 سرع قبائي أفريقاوي كوميشن سبعون هزباون مسالات عبرسة كتما غامبيا بانجول كاب 17 تقمتي كساب 6 حدار نكلت السمون ككايديوم ኣብዚ ጉባኤ ካብ ኩለን ሃገራት ኣፍሪቃ ዝተወከሉ ተሳተፍቲ 571 ሲቪካዊ ማሕበራትን ዝተፈላለዩ ትካላት ሰብኣዊ መሰላትን ኣብ ምስታፍ ይርከባ ኣለዋ ናይ ሎሚ ዓመት ጉባኤ ትምህርቲ ንኹሉ ውሕስነት ነተን ኣብ ምጥባቕ ዝነጥፋ ትካላት ሰብኣዊ መሰላት ኣብ ትሕቲ ዝብል ቴማ ዝተወደበ እዩ ኣብ ውሽጢ እዚ ንክልተ ሰሙን ዝቕፅል ጉባኤ ጸብጻብ ኣባል ሃገራት ክሰማዕ እዩ ናይተን ኣብ ኩናት ተጸሚደን ዝርከባ ሃገራት ኩነታት ሰብኣዊ መሰላተን ክዝተየሉ እዩ ብተወሳኺ ብዛዕባ ክብሪ ሰባት ፍትሒ ማዕርነት ንኹሉ ኣብ ትሕቲ ዝብል ዛዕባታት ኣባል ሃገራት ኣብቲ ሰነድ ወይ ቻርተር ናይቲ ውድብ ለውጢ ብምግባር ብዕቱብ ዝትግበረሉ ኣገባባት ኣብ ምንጻፍ ተርኦም ከተግብሩ ብዝለዓለ ዝነጥፍሉ ዛዕባ ክኸውን እዩ ኣብ መኽፈቲ ናይቲ ጉባኤ ኣቦ ወንበር ሲዲ ሬሚ ነጎይሎምቦ ነዚ ኣብ ኣፍሪቃ ኣስፋሕፊሑ ዘሎ ጥሕሰት ሰብኣዊ መሰላት ዜጋታት ምኽንያት ኮይኑ ዘሎ ኩናት ብሰላም ንምዝዛሙ ብዝቐልጠፈን ብዕቱብን ክስራሓሉ ብምባልዩ ደጋጊሙ ኣተሓሳሲቦም ብኻልኣይ ደረጃ ሳዕቤናት ክሊማዊ ኣከባቢያዊ ጸጥን ምልውዋጥን ዘስዕቦ ምዝንባላትን ካልእን ቢጽናሓለይ ዝውንዘፍ ከም ዘይኮነ ንኹሉ ሓላፍነት በዘሰክም ንኽዝረበሉ ኣስሚሩሉ እዩ ኩሎም በብተራ መደረ ዘስምዑ ተወከልቲ ሃገራት ትካላት ሰብኣዊ መሰላት ኣብ ምኽባር ሰብኣውን ህዝባውን መሰላት እጃሞም ክጻወቱ ኣተሓሳሲቦም ነቲ ቅድሚ 9 ዓመት ማለት ብ2015 ዓመተ ምህረት ዝተሓንጸጸ ሰነድ ይኹን መልክዕ ኣተገባብራ ኣብ ምምዕባሉ ምምሕያሹን ምቕያሩን ኩሎም ዝምልከቶም ኣበርቲዖም ክጽዕቱ ጸዊዖም ኣለዉ ኣብቲ ብዝተፈላለየ ሃገራት ዝቐረበ ጸብጻብ ከም ዝተሓበረ ሃገራት ኣፍሪቃ ሰላምን ርግኣትን ስለ ዘይብለን እቲ ኩሉ ምስ ሰብኣውን ህዝባውን ዘጋጥም ጥሕሰት ዳርጋ ብምልኡ ተመሳሳልነት ከም ዘለው እዩ ዝግለጽ ኣብ ጉዳይ ትምህርቲ ጥዕና ቀረብ ዝስተ ጽሩይ ማይ ጾታዊ ዓመት ቀቢላውን ፖለቲካውን ምትህንኻት ምትእትታው ዘይምልከተን ሃገራትን ሰባትን ሳዕቤኑ ሕጂ ከም ፋሽን ዝረአ ዘሎ ድማ ጭውያን ሕቶ ዶላራትን ብዝምልከት ዝቐረበ ጸብጻብ ንናይተን ሃገራት ምስሊ ኣጉሊሑ ዘርኢ እዩ ዝኸበርኩም ሰማዕትና ዓመት መጸ ጉዳይ ሰብኣውን ህዝባውን መሰላት ኣብ ዝተፈላለዩ መድረኻት ከይተዘተየሉ ስለዘይሓልፍ እዚ ብደረጃ ሃገራት ኣፍሪቃ ብመንገዲ ጉባኤ ኣፍሪቃዊ ኮሚሽን ሰብኣውን ህዝባውን መሰላት ንመበል 81 ጊዜ እዩ ተኣኪቦም ዝሓለፈ ወርሒ بدرجة علم ኣብ ስዊስ ጄኔቫ ተኻይዱ ከምኡ እናበለ ድማ ክቐጽል እዩ أتنا هجرات أفريقيا أم مخصص تتصمدان
بزتفلاليه أسمات زتطمقان ودبات ኣብ ክንዲነት ቀንዲ መሰረት ናይቲ ጸገም ኣለሊኻ ፈታሕ ምምጻእ ንሃገራት ብደረጃና ስራዕካ ኮስቶ ካብ ኮስቶ በኸንድዚ ቁጽሪ ድሒራ በኸንድዚ ቁጽሪ እምበር ቀዲማ ክብላ ይውዕላን ይሓድረን ኣለዋ ብቐጥታን ብተዘዋዋርን ኣብ ፖለቲካ ሃገራት ኢደን ብምእታው ኩናት ብምውላዕ ምስ ሓደ ወገን ወጊንካ ኣጽዋርን ገንዘብን ብምቕራብ ሰላምን ርግኣትን ከም ዝስእና ኣብ ምግባር ክነጥፋ ግደፋ ዝብል ውድብ ኣብዘይ ብላ ዓለም ሰብኣዊ መሰላት ብተኣምራት ንኽረጋገጽ ምጽባይ ብኸመይ እዚ የዋህነት ኮይኑ ይስተረፍ ኣብ የመን ሊብያ ኢራቅ ሱዳን ሶማል ኢትዮጵያ ሶሪያ ሊባኖስ ፊሊስጤም ዩክሬን ሩሲያ ሰሜን ደቡብ ኮሪያ ቻይና ታይዋን ቬንዙዌላ ሃገራት ምዕራብ አፍሪካ ሃይቲ ማያንማር አፍጋኒስታንን ካልኦት ብስመን ዘይዘርዘርናየን ሃገራትን በሰንኪ ዝተወልዐ ኩናት ዝሞተ ዝተሰደ ዝተመዛበለ ህዝቢ ቁጽሩ ክንድዚ ሚሊዮን በጽሑና በልካ ምጽብጻብ ንሰማዒ ከሳብ ክንደያ ረብሪቡ ንነብስ ወከፍ ሰማዒ ዝግደፍ ሕቶ እዩ ዝኸበርኩም ሰማዕትና እዚ ሕጂ ኣብ ጋምቢያ ዝካየድ ዘሎ መበል 81 ጉባኤ አፍሪቃዊ ኮሚሽን ሰብኣውን ህዝባውን መሰላት ሓንፂጽዎ ዝፈላለዩሉ ውሳኔታት ካብ ናይ ዝሓለፈ ዝተፈለየ ከም ዘይኮነ ካብቲ ብተሳተፍቲ ዝቐርብ ወረቓቕቲ ምግማት ይከኣል ኤርትራ ሃገርና ኣብቲ ጉባኤ ብፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ልኡኽ ናብ ሕብረት አፍሪቃን ቁጠባዊ ኮሚሽንን በአቶ ቢንያም በርሀ ዝተመርሐ ልኡኽያ ተወኪላ ዝኸበርኩም ሰማዕትና ንኣቶ ቢንያም በርሀ ብዛዕባቲ ጉባኤ ዝያዳ ሓበሬታ ንምርካብ ኣዘራሪብና ያለና ሞ ናብ ትሕዝቶ ናይ ተዘረርብ ክንወስደኩም ኢና ሕጂውን መክተታልኩም ኣይፈለየና ተዛረብ መሰል ተዛረብ መሰል ተዛረቢ لو مزداح دحيا حلنا يتعربي بأخيز بغال سلخيز زمر سمع خي تسكتي قلب المسل فጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ልኡኽ ናብ ሕብረት አፍሪካን ቁጠባዊ ኮሚሽንን አቶ ቢንያም በርሀ ስለዝሃብካኒ ዕድል ብጣዕሚ ዘመስግነካ ኣብ ዝሓለፈ ኣብ ጋምቢያ ስፍሕ ዝበለ ኣኼባታት ይካየድ ነይሩ እሞ ንዑ ብዝምልከት ዘዳለናይ ሕቶታት ንክትምልሰልና ፈቃደኛ ብምዃንካ እውን ከመስግነካ ደሊ አፍሪካዊ ኮሚሽን ኣብ ሰብኣውን ህዝባውን መሰላት ንመበል 81 ጉባኤኡ ዘካየድ ዘሎ መጀመርያ ምስቲ ውድብ ከተላለየና ከመይ ዝኣመሰለ ውድብ እዩ ኣባላቱ ጉባኤ ዝካየደሉ እዋን ባጀቱ ካብ ሕጂ ተመዝጊቡ ዘሎ ውፅኢት እንታይ ይመስል ኤርትራ ካብ መዓዝ ኣባል ኮይና ንዝብሉን ካልኦትን ጉዳያት ክትሕሰልና የረሜለይ ብጻግርማይ ባቲ መበል 81 ኣኼባ ኮሚሽን ሰብኣውን ህዝባዊ መሰላት አፍሪካ ብዘይካቲ ዜና ተዘርግሐ ተወሳኺ ነብረኸነ ዕድል ስለዝሃብካኒ ኣዝየ መስግን እቲ ኮሚሽን ሓደ ካብ ቀንዲ ኣካላት ሕብረት አፍሪካ እዩ ሕብረት አፍሪካ ብዘይካቲ ኣብ ኣዲስ ኣበባ ዘሎ ቀንዲ ኮሚሽን ኣተፈላለየ ክፋላት ናይ ኣፍሪካ ቀንዲ ኣካላት ኣብያተ ጽሕፈት ከምኡውን ዞባውን ወከልቲ ቤት ጽሕፈታት ኣሎ ካብ ኣፍሪካ ወፃኡን ውክልና ኣለዎ እዚ ኮሚሽን ግና ብስርሑን በቲ ኣመሰራረቱ ካብቶም ኣብቲ ሕብረት አፍሪካ ብዙሕ ዋጋ ዝወሃቡ ኮሚሽን እዩ ኣብ መሰራረቱ እንተሪእና ኣብ 1981 ፈለማት ነቲ ኮሚሽን ዘቆመ ቻርተር ኣብ ናይሮቢ ኣብ ተገብረ ኣኼባ መራሕቲ ሕብረት አፍሪካ ይጸዲቁ እቲ ቻርተር ድሕሪ ምጽዳቁ ድሕሪ 4 ዓመት ኣብ 85 ነቲ ኮሚሽን ከም ኣካል ቤት ጽሕፈት ሰክረታርያት ናይ ሽዑ ውድብ ሓድነት አፍሪካ ኣብ ኣዲስ ኣበባ ተመስሪቱ ድሕሪ ገለ ዓመታት ከዓ ናብ ቀንዲ ቤት ጽሕፈቱ ናብ ባንጁል ተሰራጊዩ ኣባልነት እንተሪእና ሕጂ በቲ ሓደ ኣባልነት ናይተን ኣባል ሃገራት ኣሎ ነቲ ቻርተር ሰብኣውን ህዝባዊ መሰላት አፍሪካ ብምፍራም ሃገራት ኣባል ኾና ኣብዚ እዋን እዚ 54 ሃገራት አፍሪካ ኣባል እዮም ዜካ ሞሮኮ ኩለን ኣባል ሃገራት ነቲ ቻርተር ፈሪመን እየን ኤርትራ እውን ኣብ 99 ነቲ ቻርተር ፈሪማ ስለዚ ኣባል ኮይናላ ማለት እዩ ብሸነኽ ኣባል ሃገራት ከም ዝኻልኮነ ብሸነኽ ነቲ ኮሚሽን ብዝምልከት እቲ ኣብ 85 ዝቆመ ክሳብ ሕጂ እውን ኣብ ስራሕ ዘሎ ኮሚሽን ክልተ ኣካላት ኣለዎ እዚ ድማ እቲ መዓልታዊ ስራሕ ዘወርሃድ ሰክረታርያት ኣብ ባንጁል ዝመደበር እዩ ነቲ ቀንዲ ዕማማት ናይቲ ኮሚሽን ዘካየድ ግና 11
በራሕተ ሃገራት ሕጂ ድማ ብፍጻሜ ቤት ምክሪ ናይ ሕብረት ኣፍሪቃ ዝምረፁ ኮሚሽነራት ኣለዉ እዞም ኮሚሽነራት ካብ ነፍሲ ወከፍ ዞባ ወይ ዞባ ኣፍሪቃ ከክልተ ሓንቲ ድማ ዘዋሪት እያ ስለዚ ንኣብነት ኣብ ምብራቕ ኣፍሪካ ክልተ እንዳበለ ኸይድ ሰሜን ማእከላይ ደቡብ ምዕራብ እዚ ዝቕፅል ኣቃውማን ናይቲ ኮሚሽን እዩ ቀንዲ ዕማማቱ ብመሰረት ኣብቲ ቻርተር ናይ ሰብኣውን ህዝባዊ መሰላት ኣፍሪቃ ዘሎ መሰላት ኣብ ሙሉእ ኣፍሪቃ ብድንፋዕ ትግባር እዩ ምክትታሉን ዘጠቓለለ እዩ ነዚ ንምግባር እቶም ኮሚሽነራት ነተን ኣባል ሃገራት ንኣብነት ሓደ ኮሚሽነር ከ4 ወይ 5 ሃገራት ዝከታተለን ኣሎ ማለት እዩ ንኣብነት ናይ ኤርትራ ካልኦት 5 ሃገራት ዝከታተል ካብ ኬንያ ተመርጠት ኮሚሽነር ሊታ ትበሃል ኣላ ኣብዚ እዋን እዚ ናይ ካልኦትን ብኸምኡ ብዘይካ ከም ኮሚሽነራት ብዘይካቲ ናይ ኣባል ሃገራት ከዓ ቴማዊ ዝኾነ ዕማማት ሰርሖም ገሊኦም ትኩት ቻርተር ዘለዋ መሰላት ብነፍሲ ወከፈን ድማ ብቴማዊ ኣገባብ ዝከታተሉበት ብናይ ሃገር በቲ ብናይ ቴማ ስለዚ እቲ ባጀት ናይቲ ኮሚሽን ኣብዚ እዋን እዚ ከባቢ $5 ሚልዮን በፅሕ ቅድሚ ሕጂ ዝበዝሕ ናይቲ ኮሚሽን ባጀት ብናይ ደገ መወልቲ ይሽፈን ነይሩ ኣብዚ ቀረባ ዓመታት ግና ኤርትራን ካልኦት ተመሳሳሊ ዘለውን ሃገራት ብዝገብሮ ስራሕ ዝበዝሕ ዋላ ሙሉእ ንሙሉእ ክሽፈን እኳ ተባሂሉ ተነበረ ኣብዚ እዋን ክሳብ 900 ናይቲ ባጀት ብኣባል ሃገራት ይሽፈን ዘሎ ለዝዙን ሓደ ካብቲ ገስጋሳቲ ማለት እዩ ክሳብ ሕጂ እንታይ ውፅኢት ኣመዝጊቡ ንዝበልካዮ ብቐንዱ ምድንፋዕን ምኽባርን ሰብኣዊ መሰላት ናይ ኣባል ሃገራት ስራሕ ይፈከፍ ሃገር በቲ ውሽጣ ዘሎ ሕግታት ዝፈረመትሉ ዞባውን ሃገራውን ውዕላት መሰረት ብምግባር ነቲ ሰብኣዊ መሰላት ናይ ህዝቢ ኣብ ምድንፋዕ ኣብ ምኽባር ትሰርሕ እቲ ኮሚሽን ክገብሮ ዝኽእል እተን ሃገራት ውዕል ዝኣተዎ መብዛዓ ተግቢረለን ኣይተግብራን ዝብል እዩ ነዚ ዝከታተለሉ ኣገባብ ኣለዎ ጥራዕናት ቀርበሉ ከሎ ሃገራት ኣመሓላልፍ እተን ኣባል ሃገራት ከዓ ወቕታዊ ፀብፃባት የቕርባ ኤርትራ ብዝምልከት ንኣብነት ኤርትራ ካብ 99 ክሳብ 2016 ዘሎ ጥርኑፍ ፀብፃብ ኣቕሪባ ነይራ እቲ ፀብፃብ ኣብ 2018 ኣብ ንዋክሾት ሞሪታንያ ተገብረ ኣኼባ ናይቲ ኮሚሽን ተራእዩ ተወዲኡ ማለት እዩ ድሕሪኡ ከዓ ካብ 2017 ክሳብ 2020 ዘጠቓለለ ድማ ኣብ 2023 ኣብ ኣርሻ ታንዛንያ ተገብረ ኣኼባ ኣቕሪባ ነይራ ስለዚ ብሓፈሻ እቲ ኮሚሽን ነዚ መስል ካብተን ቀንዲ ኣካላት ሕብረት ኣፍሪቃ ኮይኑ ስሩዕ ኣኼባታት የካይድ እቲ ክንደይ ግዜ ኣኼባ ይካይድ ዝበልካኒ ኣብ ዓመት ውሕዱ 2 ስሩዕ ኣኼባ እዚ ከዓ ኮሚሽን ኣባል ሃገራት ኣብዚ ካብተን ብዘይካተን ኣባል ሃገራት ከዓ ኣስታት 571 ኣብዚ እዋን እዚ የመንግስታውያን ውድባት ኣብቲ ኮሚሽን ናይ ተዓዛብነት መሰል ኣለወን ስለዚ ኣብ ኣኼባታት ናይቲ ኮሚሽን ክሳተፋ ጥርዓን ከቕርባ ክእላ እየን ኣስታት 34 ሃገራውያን ትካላት ሰብኣዊ መሰላትን ናይ ኣፊሌትድ ስታተስ ኣለወን ኣብ ምስቲ ኮሚሽን ስለዚ በሰክሬታርያት ኣባል ሃገራት የመንግስታውያን ውድባት ከን ሃገራውያን ትካላት ሰብኣዊ መሰላት ዝበሃላ ዘጠቓልል ኣኼባታት ኣብ ዓመት 2 ስሩዕ ኣኼባታት የካይድ ኣብ መንጎ ድማ ነቲ ስራሓቱ ንምክያድ ዝውሕዱ 2 ኣኼባታት የካይድ ስለዚ ኣብዚ ዓመት ንኣብነት ካብ ዕለት 14 ክሳብ 24 ግንቦት ኣኼባ ኣካይዱ ነይሩ ኣብኡ ኤርትራ ብንጥፈት ተሳቲፋ ነይራ እዚ ከዓ ነበር 81 ኣኼብኡ እዚ ካብ 18 ክሳብ 28 ጥቅምቲ ክፉት ኣኼባ ኸውን ድሕሪኡ ከዓ ኮሚሽን ናቱ እፁብ ኣኼባ ከካይድ ማለት እዩ ስለዚ ተመበገሲ ዝመስል ኣቶ ቢንያም በርሀ ብፍላይ ሕጂ ኣብዛ መበል 81 ጉባኤ ፍሕ ዝበለ መልእኽቲ ኣቕሪብካ ነርካ እሞ እስኪ ናብቲ ዝርዝሩ ሰደልና ናይቲ መልእኽትካ ትሕቶስ እንታይ እዩ ነይሩ ኣብዚ ኣኼባ ወከልቲ ሃገራት ኣብ ትሕቲ ዛዕባ 3 ዝበሃል ኩነታት ሰብኣዊ መሰላት ኣብ ኣፍሪቃ ኣብ ዝብል ኣብ ውሽጢ 6 ወርሒ ክኸውን ይኽእል ወይ ድማ ብሓፈሻ ነቲ ቴማ ብዝምልከት ፀብጻብ የቕርባ እየን ወይ ድማ ተቕርባ እየን ብዘይካ እዚ እውን ዳሕራይ ክምለሶ እየን ኣብ ዝተፈላለዩ ዛዕባታትን መደረታት ንቕርብ እዩ ኣብዚ ተሳትፋል ኣብ ዘቕርብናዮ ግና ፈለማ ዝጀመርናሉ ኣብ ኤርትራ ኣጠማምታ ናይ ሰብኣዊ መሰላት ኣብ ሰፊሕን ኣጠቓላልን ምቓል ብምእታው ከም ዝስራሓሉ ንምርዳድ ሰብኣዊ መሰላት ድማ ህዝብን መንግስትን ኤርትራ ቀዳምነት ሓላፍነት ወሲዱ ዝሰርሓሉ ከም ምዃኑ ምርድጋት ማሕበራዊ ፍትሒ ርእሰ ምርኮሳ ማዕርነትን ኤርትራ ትምርሓሎም መትከላት ምህናፅ ሃገር ምዃኖም ባይስና ነዚ ንምብቃዕ ከዓ ኩሉ መቃናዊ ፖሊስታት ወዲፋ ፃዕርታት ኣብ መካየድ ከም ትርከብ ገሊፅና ምድላው ሕግታት ምርዓምን ምጽዳቕን ኣሕጉራዊ ውዕላትን
نحن تكالاتن أجداس مسرحة كوان تخونو تقندقنا محاسبة ومثلات أبنوي حنزلا عند عربات بمركوز كم مهانو تعيشنا نايفرا نايلمعات أجندا بسفح فتافز بكم درادت مهانو رفعو دما لملا حزبي بالنعرين الزبات أحنا مقوارو يسرح لهم زلو مرقات طبعا مثلات قدام النتات كم زلو زوم قدام النتات يقطع لنا تيوت زو حسو كم محاس كرم ماي مقبي مثلالين اليوم مهانو كاندي بسلا يقرم ماي مسكلي ماولوكي إرتات تركينات له عبد الله مدربداون حوس مدربداون زوبها الاتحاد كرهه لا قداس انه عزوز كم مهاجم رئيسنا هذه مردة هذه بالنقاس من بسيطرة توابي شمونتنيتي عبيت المعكلوتن يزنت معي أما اللي حجر حالي سخم زلو بركز بلديكاتات أما سرح كم زلو رئيسنا فلازم أين مأكار خايدة عرتات تحنت تعتقدن عستات 70% كابز زياترا قرب وحوز 6 ماي تركب كيلو خمزلو عب قطر مالتي عب كتماها أكثر إذا حمشن كاملة كتماتات قرب وحوز 6 ماي تركب كيلو خمزلو الزبما أرمي تاكلتشن 10 حمشن بنبرو بحمشن تاويت كم زعابي طيسنا فالات موحاس يحسنت مجزي تخيلت عرتات عبز عامت بنسبة مهر تتركب دول تكيت مهلاو طيسنا يتكالات عندنا نعول مسارحتات من مغرب تقبرت عرتاتهم أرزواتات يركبات كالات عنا هو عجلات عم براخ أبركتوتات كم جبل تعيسنا مسرح سجنان من نحياشن سرعة حجية ترى عم رجال كم يركب قرب وعس للتعامل بقول عاتن من رجال مكايد زلوا عرتاتهم هو تاوي يسكاس عم مزجاب كم زلوا من رجال سواء مسلاتن معوالن يسسن سلام تبصال أبزلوا ها سلزخونه من يستن زمير تراب زجبرو تعاري عرير ترى سلام تبصال وحس كم زلوا قلتنا أبكرنا أفريقيا كي بحر زلوا درجات كا أسكاتكم زخونه أبززوا سلام مخصص إيرتران هاجرات نيتزوا بالموهاد فرح كم زلوا حديرنا مدة تخاب وجد من السيرة مست كوميشن أو نتجاوز مثلات أفريقيا أنا زندو من هي الزلوا بلي الرجاجنا الجزء أبكحتي كلها سواء مثلات أفريقيا بالزعباي بزي كازجنا أتصل على زعباتات نعمل أمرجات مثلات بكنستيو عم محبرات الطواوي مثلات في الليل ما أبتمرتي أبزت الكرة مدربات أغريبنا علينا الذي بحافشاتي لو خيبات غربة مدربات بمثل تأخيوا كتبان سلزلوك جب زعبون في مدربات معك كتباني زلو إذا خمس عمثلة عزيو سفيح عميق زرزرة وحضرتها استمع حلالفة زنبرة قبل مرسي بخيميان بيبكاو تجبر مثل بخلت هريون خيلا توم أبالات كوميشن تي ناتنا مدرن قرب كله توم لازم الكتوم كوميشنرات لبس الله مثلا يسرع الملكات في قربنا يو مدرسة حج بلتي مع تعيش في الزنبرة نفسه كيف كوميشنراتهم نتي إنه هو زنبرة مع حضرتها يونيرون أبتي مودع تاون إن الاختينا لازم الكتوم كل محل له مخانو حابيرو مناس لذي نتي ساعتهم جعل إرفاه بفلتوا أكلي كاب كلاي سالسا أكل كاب زخون بغندو كاب تلت من السياسة يسوي سبوت زخون حبايتها كرخو عدل فلذ هابو وغنوم بيطبو أمري أمو بشان اختصاتستي أبتيناي تساتفونا بالحجرات بحريك آخباتاتون أم جبرو ركبات كم هو تاو زخون جبرو منسين يوغنا تبغندو بنا تي مجلسي بميديا فنو بغندو خاتي أنتم كوميشنرات أبصرحهم بحجز زعبا إسراها تنا حقنا مثلي ينتظر إسراء بتحات زلاجة سجاس لقاتنا زلوا بدلات جيرات زلاجة سجاسين عمت أزلوا مدباتن ولا أبزن وحدات لا تزور إسلا زخونة كل وتازل جميع. تقول بعد ما مسخات ساتف ولوخاتهم كم زنبرو فلت علىهم من يمتم لوخات انت مدبات كقريبهم. جيرم كتوم لوخات زي كاي كاب إمباسينا كاي شريف عمر تساعدون يرو كاب معكلاوي صحبت لما كان مسؤول داتوتاي زي مثلا زكارياس أب في مينستري قدرات حبرة أفريقيا زكاتاتني نساعدهم دا بدناتهم يدلاو الوار نعمل ناي بتاع شريف أبناي ساليت الزبخة أب كتواون محبرة مثلا مثل لاي مداي تمثل تذكرة نقلتي أريبونيرو دانات نايلو يترام كل خان حمامات جبرة دسقاس ملكتون بقرب مجرى اللوم علتي لذي ساعتهم كم أكل هاي الأخ في كل شيء أكل تسرح بحضاري وسرح هذا مراحي حلاس الأخ كله خير جن بسنة تسرح بستي كيف أخي وتاج بقرب لعبات مصفح
እቲ ምክታል ብሓባር ከም ቲም ወርክ ብሓባር ስራሕ ስለ ዝኾነ ነፍሲ ወከፎም ኣብቲ ገጽ ፀናሕኩም መደባቱን ዓብዪ ኣበርክቶ ገይሮም እዮም። አቶ ቢንያም በርሄ ካብ ኣኼባ ወጻኢ ኣብ ዝነበረ እዋን ምስ ዝተፈላለዩ ተወከልቲ ሃገራት ኣብ ዝገበርካዮ ክልተኣዊ ርክብ ነዚ ናይ ኤርትራ ኣካይዳ ኣብ ምግላጽ ይኹን ኣብ ምብርሁ ክሳብ ክንዲ ተጠቒምካሉ ምክንያቱ ጽቡቕ ኣጋጣሚ እዩ። እዋ ከም ልሙድ ኣብ ከም ዝጋጣምታት ብዘይካቲኦም ካብ ቆምቲ ወከልቲ ናብ ህብረት ኣፍሪካ በአዲስ አበባ ዘለዉ ካብ ማእከላዊ በጻሕፈታት ናይ ነፍሲ ወከፍ ሃገር ዝመጹ ልኡኻቶም ስለ ዘለዉ ሰዓቶም ርክባት ነካይዲና ብዛዕባ ውሽጣዊ ጉዳይ ጥራይ ዘይኮነ ግና ንሃገራትና ብቐዱ ዝምልከት ሕጂ ኣብቲ ናይ ኮሚሽን ሰብኣዊ ህዝባዊ መሰላት ኣፍሪካ ገለገለ ዘሰክፍ ነገራቱን ስለ ዘሎ ነተን ሃገራት ሕጂ አንተ ጠቀስኮ ብዙሕ ናይ የንግስታዊ ድባት ኣሎ ካብ ናይ ደገውን ምትእታው ስፍሕ ዝበለ ኣሎ ስለዚ ነዚ ንምምካት ዝምልከት ብሓባር ንምስራሕ ቀጻሊ ሚዛት ነካይዲና ኣብ ዝጋጣሚ እውን ተመሳሳሊ ኣረኣያ ዘለዎን ሃገራት ሓሳብ ክንቀያየር ዕድል ረኺብና ነርና ስለዚ ብኡ መሰረቱን ዝተገለገለ ዝወሰናዮም ስጉምታት ነይሩ ናይ ሎም ዓመት ኣኼባ ካብቲ ናይ ቅድሚ ሕጂ ቁሩብ ፍልይ ዘበሎ ቅድሚቲ ኣኼባ ብዕለት 15-16 ናይ ፈለማ ናይ ኣባል ሃገራት ቅድመ ጉባኤ ኣኼባ ተገይሩ ነይሩ ኣብቲ ኣኼባ ኣባል ሃገራት ዘለዎን ርእይቶ ብዛዕባ እቲ ኮሚሽን ዘለዎን ስክፍታታት ክመሓየሽ ኣለዎ ዝብሎ ከቅርባ ዓዲ ረኺበን ነይረን ንሕና እውን ኣብ ተሳቲፍና ስለ ዝነበርና ምስን ካልኦት ኣባል ሃገራት ብምዃን ብፍላይ እቲ ኮሚሽን ኣተኩሮ ናብ ሰብኣዊ መሰላት ዝህቦ ኣብቲ መሰረታዊ ዝኾነ ማሕበረ ቁጠባዊ መሰላት ኣብ ፖለቲካዊ ሲቪላዊ መሰላት ዝዕብለል ከም ምዃኑ ናይ ደገ ምትእትታው ናይ የንግስታዊ ምድባቱን ዘሎ ዕብለላ እዚ ክጎድል ከም ዘለዎ እቲ ኮሚሽን ብቐንዱ ናይ ኣባል ሃገራት ድሌትን ዕማማትን ከተግብር ከም ዝግባእ ኣብቲ ኮሚሽን ዘሎ ብሓፈሻ ፀገማቱን ንምምሕያሽ ናይ ክልተ መዓልቲ ዘተ ንምግባር ዕድል ረኺብና ነርና ስለዚ ኣብቲ ኣጋጣሚ በቲ ኣብ ውሽጥና ኤርትራ ብዝምልከት ንገልጾ ኣሎ ኣብ ዞባውን ክፍለ ዓለማውን ጉዳያት ከዓ ነቲ ኤርትራ ተኣምነሉ መትከላት ርእሰ ምኮሳ ናጻሕርያ ናይ ደገ ምትእታው ዘይምህላው ሕብረት ኣፍሪካ ዋላ እቲ ኮሚሽንን ከም ኣካል ሕብረት ኣፍሪካ ናይ ኣፍሪካውያን ብኣፍሪካውያን ንኣፍሪካውያን ክኸውን ከዓ ኣብ ምግባር ዝኽእል ዘተን ናይ ሓሳብ ምቅያርን ኣካይድና ነርና ተና ፈለማ ስለ ዝኾነ ውፅኢቱ ኣብ መጻኢ ዝረአ እዩ። አቶ ቢንያም በርሄ እቶም ኣብቲ ጉባኤ ዝሳተፉ ዘይ ኣፍሪካውያን ዕዱማት ምዕራባውያን ዘቕርብዎ መደረ ሓደ ዘፍስስዎ ሓሳባት ክልተ ኣብ ምንታይ ዝምርኮስ ምናልባት ኣቐድማ ቢልካ ተቕተለይ ከለኻ ከባቢ 571 ዝኣኽሉ ካልኦቱን ከም ዘለዉ ጠቕስካለ ነርካ እሞ ምስኡ ኣተኣሳሲርካ ክትገልጸለይ ክሳብ ክንደይ ከኣማእዛኑ እዩ ሓሳባቶም ሕጂ ኣብ ዘቕረቡ ሓሳባት ንኣብነት ኣብ መኽፈትን ሄባ ፍሉይ ወኪል ናይ ሕብረት ኤውሮጳ ከም ልሙድ መደረ ሰሚዑ ሕጂ ካልኦት ኣካላት ሕብረት ኣፍሪካውን የስማዓየን ኣብዚ ግን ካብ ሕብረት ኤውሮጳ ካብ ኣፍሪካ ወፃኢ ኣብቲ ገጣሚ ኩሉ ሻዕ መደረ ዘቕርቡ ሳቶም እዮም ሕጂ ቅድሚ ሕጂ እውን ስክፍታታት ነይሩ ኣብዚ እዋኑን ዝጠቐስናዮ ነይሩ ምክንያቱ እዚ ናይ ኣፍሪካ መድረኽ እዩ ናይ ኣፍሪካውያን ብኣፍሪካውያን ክኸውን ዘለዎ እዩ ወጣተኛታት መፂኦም ናይ ጽቡቕ ድሌት መልእኽቲ ከመሓላልፉ ኣብቲ መኽፈቲ ክሳተፉ ዳርጋ ልሙድ እዩ ኮይኑ ግና ኣብዚ ዝረአ ዝነበረ ወከልቲ ሕብረት ኤውሮጳ ብፍላይ መፂኡ ነቲ ናይ ሕብረት ዕላማታት ንምፅብራቕ ወስጓስ ንምግባር ካብቲ ናይ ሰናይ ድሌት መልእኽትታት ሓሊፉ ኣብ ሰብስታንቲቭ ጉዳያት ናይ ምእታው ተሪዑ ስለ ዝነበረ ዋላ ኣብቲ ኣጀማምራ ናይቲ ኣኼባ እውን ኣብ ቅድሚ እቶም ዝምልከቶም ወከልቲ ሃገራት ኣፍሪካ ኣብ ቅድሚ ዝኾኑ ናይ ደገ ኣምባሳደራት ፈለማ ቦታ ተዋሂቦም ዝውን ዘይንቡር ጥራይ ዘይኮነስ ንክብርን ምስልን ናይቲ ኮሚሽን ዘህርሲ ስለ ዝኾነ ኣብቲ እዋኑን ልኡኽ ኤርትራ ዘይካውን ልኡኽ ደቡብ ኣፍሪካ ናይቲ ዝነበረ ኩነታት ንምቋም መልእኽቲ ተስሚዕና ኢና ናይቶም ዘይመንግስታዊ ምድባት እዚቶም 571 ኣብዚ እዋን ዘለዉ ናይ ተዓዛብነት መሰል ዘለዎም ኣብ ኣፍሪካ ዝነጥፉ እዮም ብኣፍሪካውያን ወይ ድማ ብኣፍሪካ ዝነጥፉ እዮም ግን ኣብዚ እውን ናይ ደገ ሓይልታት ነቲ ቀዳዶ ምጥቃም ብሽም ኣፍሪካውያን ዘይመንግስታዊ ምድባት ይኹን ዋላተን ዓበይቲ ዘይመንግስታዊ ነዚ ቀዳድ ብምጥቃም ናተን ሓሳብ ንምስራጭ ናተን ፖሊስታት ንምትግባር ከም ዝሰርሓ ፍሉጥ እዩ ከም ኣማእዛንነት ናይቲ ሓሳብ ዝመልካየት ኣስካዮ ኣብ መንፈስ ናይቲ ኣኼባ ውፅእ ዝበለ ስለ ዝነበረ ዘይቅቡል ከም ምዃኑ ኣብ እዋኑ ዳቂስናዮ ምክንያቱ ኣብ ናይ ሕብረት ኤውሮጳ ተመሳሳሊ ኣኼባታት ከይዱ ዝዛረብ ልኡኽ ኣፍሪካ የለን ወይ ድማ ኣብቲ ናይ ሕብረት ኤውሮጳ ኣኼባታት ናይ ኤውሮጳውያን ቀዳምነት ዝወሃብ እምበር ንኣፍሪካውያን ኣይኮነን ስለዚ ኣብዚ እውን እቲ ክብርን ምስልን ናይቲ ኮሚሽን ንምዕቃብ ስጉምቲ ክወሰድ ከም ዘለዎ ኣብቲ እዋኑ ተጠቂስና ነርና ፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ልኡኽ ብሕብረት ኣፍሪካን ከምኡውን ቁጠባዊ ኮሚሽንን አቶ ቢንያም በርሄ ኣብዚ ጉባኤ ንሱዳን ብዝምልከት
እንታይ ጉዳያት ተላዒሉ ቀሊል ህቶ ይኮነን ምክንያቱም ሰብአዊ መሰላት ተኣሳሰሩን ስለዝኾነ የዘልዕሎ ዘለኹሞ እስኪ በወገን ኤርትራ ነዚ ጉዳያት ብዝምልከት ኣይ መልእክቲ መሓላሊፋ መርገፂ ወይ ድማ ሓሳባታ ከመይ ጌራ ኣፍሲሳ ተቐባልነቱ ከመይ ነይሩ እቲ ጉባኤ ከመይ ሪኤሎ ነዚ ናይ ሱዳን ጉዳይ ሱዳን እቲ ኮሚሽን ሰብአውን ህዝባዊ መሰላት ኣፍሪቃ እኳ እንተኾነ ሱዳን ኣብ እዋን እዚ 10,000 ሰባት ህይወቶም ሲኢኖም እቲ ኩናት ልዕሊ 10 ሚልዮን ሰብ ተመዛቢሉ ኮይኑ ጉዳይ ሱዳን ቀዳምነት ብምድፋዕ ጉዳት ኣይነበረን ካልኦት ይተሳተፍዎ ተገይሩ ነይሩ እቲ ዝነበረ ዘተ ልሙድ ብዙ ሓድሽ ነገር ዝነበረ እኳ እንተዘይነበረ ብወገን ኤርትራ እቲ መትከላት ተደጋጋሚ ዝግለጽ መንግስቲ ኤርትራ ኣብ ጉዳይ ሱዳን ደጊምና ኣቕሪብና እቲ ሱዳን ከም ጎረቤት ካብ ጎረቤቱን ከም ሓዊ ህዝቢ ኣብ ዘሎ ኩነታት ከም ዘሸቕለና ኣብ ሱዳን ሰላም ክሰፍን ዘሎ ኩናት ደው ክብል ብሱዳን ዘሎ ጠገማት ከበቅዕ ዘለና ድሌትና ገሊጽና ነዛ ምግባር ከዓ ኤርትራ ምስ ሱዳናውያን ምስ ጎረባብቲ ንምዃንካ ንዓቕማ ተበርክት ከም ዘላ ሱዳናውያንን በቲ ዘጋጠሞም ሽግር ንምዝባል ናብ ኤርትራ ክመፁ ከለዉ ሓንጎፋ ኢላ ክቅበል ከም ዘላ ኤርትራ ጠቂስና ንሱ ኣልግብ ኣቢልና ግና እቲ ሕብረት ኣፍሪቃ ኹን እቲ ኮሚሽን ነዚ ኣብ ቅድሚ ዓይና ዘጋጥም ዘሎ ዓብዪ ዝኾነ ምዃን ኣብ መሰል ናይ ምንባር ናይ ሰባት ኣብ ንምዝባል ኣብ ሞት ዘጋጥም ዘሎ ኩነታት ኣብ ምብዳህ ነዚ ወታዊ ኣበርክቶ ንምግባር ስጉምቲ ዘይምውሳዶም ኣብ ክንድኡ ከዓ ኣብ ዘይውዳእ ሸንኮለል ናይ ኣኼባታት ናይ ተበግሶታት ጠፍእ ዘሎ ግዜ ዕድላትን ዘሕዝን ከም ምዃኑን እዚ ከዓ እቲ ኣካላት ነፍሰ ገምጋም ክገብረሉ ከም ዘለዎ ኣብ ሱዳን ይኹን ኣብ መጻብ ካልእ ሃገራት ተመሳሳሊ ሽግራት ኣብ ዘጋጥመሉ ከዓ ኣብቲ ዕላማታት ናይቲ ትካላት ብዘሎ መሰረት ወታዊ ኣበርክቶ ንምግባር ሰላም ፀጥታ ንምስፋን ድልውነት ንክገብሩ ዘድሊ ምቅራባት ምግባር ከም ዘድልዮም ኢና ጠቂስና ኣቶ ቢንያም በርሀ ሕጁን ናብ ኣፍሪቃ ይኽምልሰካ እዚ ኮሚሽን ሰብኣዊ መሰላት ብፍላይ ኣብ ልዕሊ ሃገራት ኣፍሪካ ብዝተፈላለየ ሓይልታት ምዕራብ ብመንገዲ እገዳን ካልእን ንዝወርድ ቀጥታውን ተዘዋዋርን በደላት ንምግታዕ ክሳብ ክንደይ ኣፍሪቃዊ ጽቡቕ ሕቶይ ኣብቲ ናይ ቅድመ ጉባኤ ካብቲ ተዘርበሉ ጉዳይ ሓደ እውን እዩ ምክንያቱ ሰብኣዊ መሰላት ንምትግባር ብዙሕ ፀጋታት የድልዩ ነዚ ፀጋታት ግና ብሰንኪ እገዳታት ብሰንኪ ምትእትዋት ናይ ሃገራት ኣፍሪቃ ምድኻም ዝግበር ዘሎ ሃገራት ኣፍሪቃ ከምቲ ብሙሉእ ዓቕመን ነዚ ዕማማት ከተግብራ ይኽእላ የለዋን ስለዚ እቲ ኮሚሽን ከም ሓደ ጉድላት ናይ ሰብኣዊ መሰላት ክሪኦ ከም ዘለዎ ብወገንና እውን ጠቂስና ነርና ከም ኣብነቱን የሰብኣዊ መሰላት ፖለቲካዊ ኣንፈት ምትሓዝ ንሃገራት ነፂንካ ጥቃዕ ዝግበር ከም ኣብ በዓል ጄኔቫ ዝካየድ ዘሎ መስርሕ ነዚ ኣብ ዝምልከት እቲ ኮሚሽን ነተን ሃገራት ክጣበቕ ከም ዘለዎ ተደጋጋሚ ኣብ ልዕሊ ኤርትራ ዚምባብዌ ደቡብ ሱዳን ዘሎ እገዳታት ንምልዓል ሕብረት ኣፍሪቃ ተበግሶ ክወስድ መራሕቲ ዝሓለፈ ውሳነ ኣብ ምትግባሩ ተራ ክፃወት ከም ዘለዎ ጠቂስና ነርና ክሳብ ዝእዋን እቲ ኮሚሽን ዝወሰዶ ዝርአ ዝጉምቲ የለን ግና እቶም ኮሚሽነራት ዝሃቦ መልሲ ዝስርሖም ከም ምዃኑ ከም ዝፈልጡ ንሃገራት ምጥባቅ ከም ዝግባእ እቲ ሃገራት ምጥባቅ ግና ካብ ሃገራት ሓበሬታ ከም ዘድልዮም ንኣብነት ጠቐስዎ እዋናዊ ፀብፃብ ምቕራብ ሕቶታት ክቐርብ ከለካ መልሲ ምሃብ ካብ ሃገራት ምትሕጋዝ ከም ዝደልዩ ጠቂሶም ካናትና ትከታተል ኮሚሽነር ኤርትራ ከም ኣብነት ምትቀሳ ኣብዚ ምክንያቱ ፀብፃብ ኣብ እዋና ተቐርብ ስለ ዘላ ካብኡ ወሲድና ክንካታዕ ክንጣበቕ ንኽእል ኢና ባህልቲ እዮም ብግብሪ እንተሪእና ግና እቲ ኮሚሽን ከምቲ ክሰርሖ ዝግብኦ ሰሪሑ ክንብል ኣይንኽእል ኢና ነቲ ለቦታት ምቕራብ ነቲ ኮሚሽን ዕማማቱ ኣለልዩ ከዓ እወታዊ ኣበርክቶ ክገብር ንምግባር ንገብሮ ፃዕሪ ዝቀፃሊ ክኸውን እዩ ሕራይ ነዚ ግምት ብምእታው ካብዚ መበል 81 ስሩዕ ጉባኤ ኣፍሪቃዊ ኮሚሽን ኣብ ሰብኣውን ህዝባውን መሰላት እንታይ ኢና ክንፅበ ካብቲ ኮሚሽን ካብቲ ኣኼባ ኣብ መወዳእታ ብዛዕባ ቴማውን ንሃገራት ዝምልከት ውሳነታት ትሕልፍ እቲ ኮሚሽን ፍሉይ ዝኾነ ውሳነ ክንጥበቅ ንኽእል ኣይመስለንን ምክንያቱ ብቐንዱ እቲ ኮሚሽን ተግባር ኣካል ዘይኮነስ ስሩዕ ዓቕሚ ዘለዎ ተኸታታሊ ከም ሕጋዊ ኣካል ስለዝኾነ ነቲ ተግባር ናይ ቻርተር ንህቡ ዘለዎ ኣበርክቶ ካብ ርአ ሓሊፉ እቲ ብቐንዱ ሓላፍነት ናይ ኣባል ሃገራት ስለዝኾነ ካብቲ ኣኼባ ንፅበዮሲ ካብ ልሙድ ናይቲ መደምደምታ ዝፍላይ ይመስለኒ ኣብዚ እዋን ሕራይ ፈጻሚ ጉዳያት ኤምባሲ ሃገር ኤርትራ ኣብ ኢትዮጵያን ቋሚ ልኡኽ ናብ ሕብረት ኣፍሪካን ቁጠባዊ ኮሚሽንን ኣቶ ቢንያም በርሀ ኣብ መጠቓለሊ ብእትበልና ሓሳባት ርክብና ክነቋርፅ ኣብዚ ናይ ጉዳይ ሰብኣዊ መሰላት ኩሉ ሻዕቲ ዘሎ ኣጠማምታ ሰብኣዊ መሰላት ከምቲ ኣብቲ ሰነዳት ዘሎ ኣብ ኣህጉራዊ ድንጋገ ሰብኣዊ መሰላት ናይ ምድብ ሃገራት እተን ዝተፈላለዩ ውዕላት ኣብዚ ናይ ኣፍሪቃ ቻርተር ዘሎ ትሕዝቶ በቲ ሓደ ኣብዚ እዋን እዚ ድማ
بفلايتي هي بعالم زي معولة الحيلي نسبة مسألة بمقدام من القعاتي يوافروا زلوا بتخالق فلالي نخريون خيل أبو علات زلوا كلنا هجرات درجة سوا معلو كاب نفسه كفت ليتنا إيه أنا زحت ناجرات زفل يكون من هي تناجرات بعد توتين حقتها توتين نزخون تكلات هني تنسر حلو زلوا بتخالق جنا نزي سوا مسألة كم مقابرة نعلال متكان يقبل زلوا أكيد أساتذ مالو يجي بوجن إيرترا بغض عن سرحلو سواء مسألة نخالو زي كذا نفسنا إننا نجبره بمخانو نفس الكرف لمعتها مدبات ما مسألة نهزي من رجات العماز جبره مخانو أتي هزون من السنة راها عبر تذكروا يزون سرحلو قدام مخانينا كل قلة لزوم بخالو زمزك ستات بخالو زمزك بلمتات زي قدس عبتي إرترا وفجرات وتمزلة مدبات مدنفع عبتي قلتها تابزلوها نملا قطالي مسرح مخانو إلى بلاد بفتن عبزن مدرخات مالتي لذي زون قليل يكونن تقدل مثلا عبيت هجرات خون بناتن مقابراتات تغطون ولا كوحجي أبو عقابتنا أفريقيا شنخ نداغد الله مثلا تخونا كتبال سرح زليعيو لازم مسارات دما تي تساتفنا له أخيباون عايز حدا مجلسي مالتي إرترا تعري تي تكايدو زلا مامات مجلات لازم هم دمدمتا عناون لازم تحفاش نعرف زايجماي نتي أبانجول تجبره بزمن كتزبي زحاشة أفلتو خلون نوار إذا جبركم عرمه يمسكني عني اللي سألنا أنت يقودا مسنبدا جمعي بالدارات تفزل عقب كيتب التعمل نمن ما سيكدري عين خفيتات تقوامت سلوم النبوز بلت تبل أيما قوت أيما سلسل لا مريتي زخبركم من زخبركن انتخابات مدبات دمص حفاش إيرترا نمبل 81 ጉባኤ አፍሪካዊ ኮሚሽን ሰብአውን ህዝባውን መሰላት አመልኪትና ዘዳለና የተሕስቶ አብዝ خنزازሚና ንአቶ ቢንያም በርሀ ድማ ብሽም ተኸታተልቲ መደባት ድምጽ ሓፋሽ ኤርትራ ነመስግን ሰማዕትናውን ስለምክትታልኩም ነመስግን ሰላም يا أخلك النوع